መዝሙር ዳዊት ምዕራፍ 89 ግብርታት ጸጋ እግዚአብሔር ንዘለዓለም ክዝምር በአፈይ ንውሉድ ወለዶ እምነትካ ከፍልጥ እየ ጸጋ ንዘለዓለም ክህነጽ እምነትካ ኣብ ሰማያት ክትጽንዕ ኢኻ በልኩ እሞ ምስ ሕሩየይ ኪዳን ኣተኹ ንዳዊት ባርያይ መሓልኩሉ ዘርእኻ ንዘለዓለም ከጽንዕ ዙፋንካውን ንውሉድ ወለዶ ክሃንጽ እየ ጐይታየ ሰማያት ከኣ ንተኣምራትካ ንእምነትካ ኣብ ማሕበር ቅዱሳን ኪውድሱ እዮም ኣብ ጠፈር ንእግዚአብሔር ዚመዓራረዮስ መን እዩ ካብ ውሉድ ስልጡናትከ መን እዩ ንእግዚአብሔር ዚመስሎ ኣብ ምኽሪ ቅዱሳን ኣዝዩ ዘፍርህ ካብቶም ኣብ ዙርኡ ዘለዉ ኩላቶም ዘሸብርን ኣምላኽ እዩ እግዚአብሔር ኣምላኽ ሰራዊት ከማኻ ስልጡን መን እዩ ወጐይታይ እምነትካውን ኣብ ዙርያኻ ኣሎ ንትዕቢት ባሕሪ ትገዝኦ ማዕበላቱ እንተተንስአ ንስኻ ተህድኦ ከም እተወግአ ጌርካ ንረሃብ ቀጥቂጥካዮ ብሓይሊ ቅልጽምካ ንጸላእትኻ በቲንካዮም ኢኻ ሰማያት ናትካ እዩ ምድሪውን ናትካ እያ ንዓለም ምስ ምልኣታ ሰረትካያ ንሰሜንን ደቡብን ንስኻ ፈጠርካዮ ታቦርን ሄርሞንን ብስምካ እልል ይብላ ሓያል ቅልጽም ኣሎካ ኢድካ ብርትዕቲ የማነይትኻ ልዕልቲ እያ መሰረት ዙፋንካ ጽድቅን ቅንዕናን እዩ ሳህልን ሓቅን ቅድሚ ገጽካ ይኸዳ ኣለዋ እቲ እልልታ ዝፈልጥ ህዝቢ ብፁዕ እዩ ዎ እግዚአብሔር ብብርሃን ገጽካ ይመላለሱ ብስምካ ምሉእ መዓልቲ ይሕጐሱ ብጽድቅኻውን ልዕል ይብሉ ክብሪ ሓይሎም ንስኻ ኢኻ እሞ ብሞገስካ ቀርና ልዕል ኪብል እዩ ዋልታና ናይ እግዚአብሔር እዩ እሞ ንጉስና ናይቲ ናይ እስራኤል ቅዱስ እዩ በቲ ዘመን እቲ ብራእይ ንቅዱስካ ከምዚ ኢልካ ተዛረብካዮም ረድኤት ኣብ ልዕሊ ጅግና ኣንቢረ ካብ ህዝቢ ሓደ ሕሩይ ኣልዒለ ንዳዊት ባርያይ ረኺበዮ ብቅዱስ ዘይተይ ቀቢአዮ ኢደይ ኩሉ ግዜ ምስኡ ክትከውን እያ ቅልጽመይ ከኣ ከበርትዖ እዩ ጸላኢ ኣይክወድቆን ዓማጺ ኸኣ ኣይክጠቕዖን እዩ ንጸላእቱ ድማ ኣብ ቅድሚኡ ክቕጥቅጦም ነቶም ዝጸልእዎውን ክወቕዖም እዩ እምነተይን ጸጋይን ድማ ምስኡ ክኾና ብስመይውን ቀርኑ ልዕል ክብል እዩ ኢዱ ድማ ኣብ ባሕሪ የመነይቱውን ኣብ ርባታት ከንብር እየ ንሱ ኣቦይ ኣምላኸይ ከውሒ ምድሓነይ ንስኻ ኢኻ ኢሉ ክሰምየኒ እዩ ኣነውን በኹሪ ካብ ነገሳት ምድሪ ልዕል ዝበለ ክገብሮ እየ ሳህለይ ንዘለዓለም ክሕልወሉ እየ ኪዳነይውን ኪጸንዓሉ እዩ ዘርኡ ድማ ንዘለዓለም ዙፋኑውን ከም መዓልታት ሰማይ ከንብር እየ ደቁ ሕገይ እንተሓደጉ ከም ቅንዕናይ እንተዘይተመላለሱ ስርዓተይ እንተኣፍረሱ ትእዛዛተይውን እንተዘይሓለዉ ሽዑ ንኣበሳኦም ብሸቦጥ ንበደሎምን መወቃዕቲ ከረኻኽበሎም እየ ጸጋይ ግና ኣየግድፎን እምነተይውን ኣይጠልሞን ኪዳነይ ኣየፍርስን ከናፍረይ እትዛረቡ ድማ ኣይልውጥን ሓንቲ ነገር ብቅድስናይ ምሒለ እየ ንዳዊት ኣይሕሱን ዘርኡ ንዘለዓለም ዙፋኑውን ከም ፀሓይ ኣብ ቅድመይ ክነብር እዩ ከም ወርሒ ንዘለዓለም ይቐውም ኣብ ደበና ዘሎ ምስክር ከኣ እሙን እዩ ንስኻ ግና ደርቢኻን ኒዕካን ንቕውእካ ተቖጣዕካዮ ኪዳን ባርያኻ ኣፍሪስካ ንዘውዶ ኣብ ምድሪ ኣርከስካዮ ብዘሎ መከባቢኡ ኣፍርስካ ዕድታቱ ኣዕኖኻ ኩሎም ሓለፍቲ መገዲ በዝቢዞምዎ ንጐረባብቱ መላገጺኦም ኮይኑ ንየማነይቲ እቶም መጻርርቱ ልዕል ኣቢልካያ ንኹሎም ጸላእቱ ኣሓጐስካዮም እወ ንስሕለት ሰይፉ መለስካዮ ኣብ ውግእውን ኣየጽናዕካዮን ንነጸብራቑ ኣጥፊእካዮ ንዙፋኑውን ናብ ምድሪ ደርቢኻዮ መዓልታት ንእስነቱ ኣሕጺርካዮ ብነውሪ ኣጐልቢብካዮ ኣለኻ ዎ እግዚአብሔር ፈጺምካ እትኽወል ነድርኻስ ከም ሓዊ ዝነድድ ክሳዕ መኣስ እዩ ህይወተይ ክንደይ ሓጻር ምዃና ኩሎም ደቂ ሰብ ንኸንቱነት ከም ዝፈጠርካዮም ዘክር ሞት ከይረኣየ ብህይወት ዝነብር ንነፍሱስ ካብ ዒድ ሲኦል ዘናግፋ ሰብ
من إيو ጎይታዬ እቲ ብእምነትካ ንዳዊት ዝመሓልካሉ ናይ ቀደም ጸጋኻ ኣበይ ኣሎ ጎይታዬ ንጸርፊ ባሮትካ ነቲ ካብ ኩሎም ሓያላት ኣሕዛብ ኣብ ልበይ ጸሮ ዘለኹ ዘክር ጎይታዬ ንጸላእትኻ ዝጸርፍዎ ጸርፊ ነቲ ንኣሰር ቅቡእካ ዝጸርፍዎ ዘለዉ ዘክር እግዚአብሔር ንዘለዓለም ይባረኽ አሜን አሜን